كتاب الله، كتاب الله. الحمد لله، والصلاة والسلام على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، يقول الله سبحانه وتعالى: بسم الله الرحمن الرحيم. يا أيها الناس اتقوا ربكم إن زلزلة الساعة شيء عظيم. يوم ترونها تذهل كل مرضعة عما أرضعت وتضع كل ذات حمل حملها وترى الناس سكارى وما هم بسكارى ولكن عذاب الله شديد. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ሎማዓንቲ መደብና ተፍሲር ሱረት ዘልዘላ ክኸውን እዩ። ቅድሚ ናብ ትንተና ምእታውና፣ ከምቲ ልሙድ ኣሕፅር ኣቢልና ንርድኣያ። ሱረት ዘልዘላ ኣብቲ የውመል ቅያማ ዝግበር ራዕድን ጸገምን መሬት ምንቅጥቃጥን ወዘተ ትዝክረልና። ኣብቲ ግዜ እቲ ኩሉ ኣብ ልዕሊ መሬት ዘሎ ይፈርስ፣ ጎቦታት ይሕምሸሽ፣ ይበንን፣ ሰጥ ዝበለ መሬት ትኸውን። ኣብቲ መዓልቲ እቲ ወዲ ሰብ እንዳፈረሀ እንዳተገረመ፣ እንታይ ኮይና እያ መሬት ተንቀጥቅጥ ዘላ ይብል። ኣብቲ መዓልቲ እቲ ኣብ ከብዳ ዝነበረ ኩሉ ንላዕሊ ተውፅኦ ትተፍኦ፣ ከም ሰብ፣ ማዕድን ወዘተ። ኣብቲ መዓልቲ እቲ ረቢ ይፈቕደላ ኣብ ልዕሊኣ ዝተገበረ ተግባራት ንኽትዛረብ፣ ሰናይ ተግባር ይኹን እከይ ኩሉ ትጎልሖ። እቲ ኣብ ልዕሊኣ ኮይኑ ጽቡቕ ዝገብር ዝነበረ፣ ከም ሰላት ብግቡእ ዝሰግድ፣ ናብ ሰናይ መንገዲ ዝጓዓዝ ዝነበረ፣ ብኹሉ ትሽህደሉ፣ ትምስክረሉ። እቲ ኣብ ልዕሊኣ ኮይኑ እከይ ዝገበረ፣ ዝዓርበደ፣ ዝሙት ዝገበረ፣ ዝሰኸረ፣ ብኹሉ ትሽህደሉ፣ ትምስክረሉ። ወላ እታ ዝነኣሰት ክንዲ ጣፍ ትኹን ተጻሒፋ ትረኽባ፣ ረቢ ኣይውጽዕን እዩ። ዝኸበርኩም ኣሕዋትን ኣሓትን፣ ነቲ ኸይራት ኣብ ኩሉ መሬት ፋሕ ከነብሎ ንቃለስ፣ ብፍላይ ኣብቲ ቅዱስ ቦታታት። ነቲ እከይ ሸር ከነጥፍኦ ንፈትን፣ ምእንቲ ኣብ ዝኸድካዮ ቦታ ኸድካ እታ መሬት ብሕማቕ ከይትምስክረልካ። بسم الله الرحمن الرحيم. إذا زلزلت الأرض زلزالها. መሬት ናይ ቅያማ ብርቱዕ ምንቅጥቃጥ ምስ ኣንቀጥቀጠት፣ وأخرجت الأرض أثقالها፣ ከምኡውን ኣብ ውሽጣ ዝነበረ ሰብን ማዕደንን ናብ ላዕሊ ምስ ኣውፅአቶ፣ وقال الإنسان ما لها፣ ወዲ ሰብ ነዚ ምስ ረኣየ ሰንቢዱ፣ እንታይ ተረኺቡ፣ እንታይ ኮይና መሬት እናበለ ይሓትት። እቲ ሙእሚን ይብል፣ هذا ما وعدنا الرحمن وصدق المرسلون። እዚ እቲ ረቢ ዝኣተወልና ቃል እዩ፣ እቶም ኣንብያ ድማ ዝሓበሩና እዩ። እቲ ከሓዳይ ድማ ይብል፣ قالوا يا ويلنا من بعثنا من مرقدنا። ሰንቢዶም ይብሉ፣ ወይልና መን ደኣ ተስኣና ካብ ድቃስና። يومئذ تحدث أخبارها። ሽዑ መሬት ይፍቀደላ ነቲ ኣብ ልዕሊኣ ዝግበር ዝነበረ ነገራት ተውርን ትነግርን፣ ሰናይ ተግባርን እከይን ኩሉ ተጻሒፉ ትረኽቦ። ሽዑ ትበሃል፣ اقرأ كتابك كفى بنفسك اليوم عليك حسيبا። እቲ ዝገበሮ ኣብ ኣዱንያ ተጻሒፉ ተዘርጊሑ ምስ ረኣዮ ይበሃል፣ ባዕልኻ ክታብካ ቅርኣዮ፣ ኣንብቦ፣ ውጽኢት ናይቲ ኣብ ኣዱንያ ዝገበርካዮ እዩ። እቲ ዘይቀርእ ዝነበረ ድማ ሽዑኡ ይቐርእ። بأن ربك أوحى لها። ብርግጽ በቲ ኣላህ ዝፈቐደላ ዝኣዘዛን ክትዛረብ ትበቅዕ ትብል፣ እገለ ወዲ እገለ ኣብ ልዕለይ ኮይኑ ሰናይ ተግባር ኸይር ይገብር ነይሩ፣ እገለ ወዲ እገለ ድማ ኣብ ልዕለይ ኮይኑ ዘንቢ እከይ ተግባር ይገብር ነይሩ ኢላ ብዘይሰጋእ ትገልጽ። يومئذ يصدر الناس أشتاتا ليروا أعمالهم። ሽዑ ደቂ ሰብ ካብቲ ናይ ሒሳብ ቦታ ፋሕ ፋሕ ኢሎም፣ ገሊኦም ንየማን ናብ ጀና ገጾም፣ ገሊኦም ንጸጋም ናብ ጀሃነም ገጾም ይኸዱ። فمن يعمل مثقال ذرة خيرا يره። እቲ ኣብ ኣዱንያ ክብደት ክንዲ ጣፍ ትኹን ሰናይ ግብሪ ዝገበረ ናይቲ ዝገበሮ ዓስቢ ክርኢ እዩ። ومن يعمل مثقال ذرة شرا يره። እቲ ኣብ ኣዱንያ ኮይኑ ክብደት ክንዲ ጣፍ ትኹን እከይ ዝገብር ዝነበረ እውን ነቲ ዝገበሮ ዓስቢ ክርኢ እዩ። والله أعلم، وصلى الله على نبينا محمد. كتاب الله، كتاب الله.